ሰላም ሰላም ኣሕዋተይ፣ ከመይ ውዒልኩም? ከመይ ኣለኩም? እምበኣር ሕጂ ከዓኒ ኣብ ኔዘርላንድ ምምሃር ኢና ዘለና። ምስ ግእዝ ፒክቸር ኢኹም እኒኦኹም። እምበኣር ሎሚ ሒዘልኩም መፂአ ዘለኹ ከዓ ብርትዕ ኢሉ ኮይኑ ግና ከዓ ኣዝዩ ጠቓሚ እዩ። ሓቢርኩም ክትከታተሉኒ ብክብሪ ዕድመኩም። ንቐፅል በሉ። ፐርፉም፣ ፐርፉም ማለት ጨና ማለት እዩ። ፐርፉም ጨና ማለት እዩ። Gebruik je parfum? ጨና ትጥቀም ዲኻ ማለት እዩ። Gebruik je parfum? Ja, ik gebruik parfum elke dag. እወ፣ መዓልታዊ ጨና ይገብር እየ ማለት እዩ። እወ፣ ja, ik gebruik parfum elke dag. Dus twee. ሻል። ሻል ማለት ሻል ኣብ ክሳድካ ትገብሮ እቲ ጨርቂ ማለት እዩ። ከምዚ ንቁሪ ኢልካ ትከላኸለልካ ትገብሮ ማለት እዩ። ወይ ድማ እንዳ ሓዘን ትጥቀመሉ ሻል ማለት እዩ ንብሎ። ሻል እዮም ዝብሎ ዋላ ኣብዚ ዓዲ። Draag jij een sjaal? ናይ ክሳድ ሻል ትገብር ዲኻ ማለት እዩ። ትመልስ ዲኻ ኣብ ክሳድካ ማለት እዩ። Draag jij een sjaal? Ja, ik draag een rode sjaal. ቀይሕ ሻል ኣለኒ ማለት እዩ። Ik draag een rode sjaal. እወ፣ ኣነ ቀይሕ ሻል ይኽደን እየ ማለት እዩ። ወይ ድማ ይገብር እየ ኣብ ክሳደይ ማለት እዩ። Drie. Handschoenen. Handschoenen ማለት ጓንቲ ማለት እዩ። Handschoenen ማለት እንታይ እዩ ኢለዮ? ጓንቲ ማለት እዩ። Dus draag jij handschoenen? ናይ ኢድ መከላኸሊ ቁርስ ትገብር ዲኻ ማለት እዩ። Nee, ik draag geen handschoenen. Draag jij handschoenen ኢልዎ። ጓንቲ ትኽደን ዲኻ ማለት እዩ። Nee, ik draag geen handschoenen. ኣይፋለይን፣ ጓንቲ ኣይገብርን እየ ማለት እዩ። እምበኣር vier ንርአ። Rugzak ማለት ቦርሳ ማለት እዩ። ቦርሳ፣ ሳንጣ፣ ሳንጣ ማለት እዩ። Heb jij een rugzak? ኣብ ድሕረኻ ትገብሮ ሳንጣ ኣለካ ድዩ? Heb jij een rugzak ማለት እዩ። Ja, ik heb een rugzak. እወ፣ ንዓይ ሳንጣ ኣለኒ፣ ብድሕረይ ሒዘ ዝኸይድ ማለት እዩ። Ik heb een rugzak. Heb jij een rugzak? ሳንጣ ኣለካ ዶ? Ja, ik heb een rugzak. ቦርሳ ድሕሪት ማለት እዩ። Rugzak ማለት እዩ። Ja, ik heb rugzak. Vijf. Brief. Schrijf jij een brief? ደብዳበስ ትጽሕፍ ዲኻ ኢልዎ። Schrijf jij een brief? Brief ማለት ደብዳቤ። Ja, ik schrijf een brief voor mijn vriend. Ja, ik schrijf een brief voor mijn vriend. ንቐጽል በሉ ኣሕዋተይ። እምበኣር zes ንርአ። Post፣ post ይብለና ኣሎ። Post ማለት ፖስት እዩ፣ ዝዓዲ እውን ወይ ደብዳበ ማለት እዩ። ደብዳበ። Krijg jij post? ደብዳበስ ትቕበል ዲኻ ማለት እዩ። Krijg jij post? Ja, ik krijg post vandaag. Ja, ik krijg post vandaag. እወ፣ ፖስጣ ይቕበል እየ ሎማዓንቲ ኸማን ይብል ኣሎ ማለት እዩ። Krijg jij post? Ja, ik krijg post vandaag. Zeven እምበኣር፣ ሸውዓተ ማለት እዩ። Zeven። Kantoor፣ kantoor ማለት ቤት ጽሕፈት ማለት እዩ። Kantoor። Ga jij naar de kantoor? ናብ ቤት ጽሕፈት ክትከይድ ዲኻ? Ga jij naar de kantoor? Nee, ik werk thuis. Dus, ik werk thuis. Nee, ኣነ ኣይከይድን እየ ናብ ቤት ጽሕፈት፣ ኣብ ገዛ ኮይነ እየ ክሰርሕ ማለት እዩ። ከመይ ከረዳእኩም? Kantoor ቤት ጽሕፈት ዝሰርሑ ሰባት ኣለዉ። ብኮምፒውተር ስለ ዝሰርሑ ኣብ ገዛ ኮይኖም ዋላ ክሰርሕዎ ይኽእሉ እዮም ማለት እዩ። እቲ ሓላፊኦም ድማ ኣብ ገዝኡ ኮይኑ ክከታተሎም ይኽእል እዩ። ከመይ ይሰርሑ ኣለዉ ድዮም ይሰርሑ የለውን። ኣብ ገዝኡ ኮይኑ ንሱ ከዓኒ መቆፃፀሪ ኣለዎ፣ ይቆፃፀሮም ማለት እዩ። ስለዚ ሓደ ሓደ ግዜ ኣብ ገዛ ኮይኖም ክሰርሑ ይኽእሉ እዮም ማለት እዩ። ወይ ኣፍቂዶም ወይ ገለ እንተለዎም ኣብ ገዛ ኮይኖም ክሰርሑ ይኽእሉ እዮም። ኣብ ግዜ ኮሮና እቲ ቤት ፅሕፈት ሰርሕ ዝብዝሕ ኢሉ ኣብ ገዛ ኮይኑ ይሰርሕ ነሩ ማለት እዩ። ንኸዘኻክረኩም ኢለ። Dus ga jij naar de kantoor? Nee, ik werk thuis. ኣብ ገዛ እየ ክሰርሕ ማለት እዩ። ኣብ ገዛ ኮይነ ክሰርሕ እየ። 8፣ vergadering። Vergadering ማለት ኣኼባ እዩ። Vergadering ማለት ኣኼባ ማለት እዩ። Dus heb jij een vergadering? ኣኼባስ ኣለካ ድዩ ማለት እዩ። Heb jij een vergadering? Ja, ik heb een vergadering om 10 uur. እወ፣ ኣኼባ ኣለኒ ሰዓት 10 ማለት እዩ። ሰዓት 10። Dus ja, ik heb een vergadering om 10 uur. Dus heb jij een vergadering? Ja, ik heb een vergadering om 10 uur ትብል ማለት እዩ። 9፣ ቁፅሪ 9 ማለት እዩ። Notitie። ኖቲ፣ ያ፣ ኖቲት ወይ ድማ ክትብል ትኽእል። Maak jij een notitie? ኖቲት ማለት መተሓሳሰቢ እዩ። ከመይ ማለት ይመሲልኩም? ኣብቲ ናትካ schrift ወይ ድማ ናትካ ዳይሪ ንብሎ ብትግርኛ፣ ብእንግሊሽ ኮይኑ ብእንግሊሽ ነንፅውዖ፣ ግን ዳይሪ ማለት እዩ። ወረቐት ኣላካ ኩሉ ግዜ ምስ ሓለምካ ድዩ ዝኾነ ምስ ኣጋጠመካ ትፅሕፈላ ማለት እዩ። ስለዚ እንታይ እዩ ዘሎስ ትፅሕፍ ዲኻ ሓደ ሓደ ግዜ ማለት እዩ። Maak jij een notitie? ትፅሕፍ ዲኻ ሓደ ሓደ ግዜ ኣብቲ ናትካ ወረቐት? Ja, ik maak een notitie in mijn schrift. Schrift ንብላ ድማ እታ ዳይሪ። Schrift። ስለዚ ja, ik maak een notitie in mijn schrift. እወ፣ ሓደ ሓደ ግዜ ይፅሕፍ እየ። ኣብቲ ንእሽተይ ፅሕፈት ይፅሕፍ እየ፣ ዝኾነ ከጋጥመኒ እንከሎ ማለት እዩ። Dus መተሓሳሰቢ እዩ ወይ ከይትርስዖሲ ትፅሕፈሉ ማለት እዩ። 10፣ ኣኼንዳ። እዚ ኸማን ንኹላህና ኣለና ኣብ ቴሌፎንና ማለት እዩ። ኣጀንዳ መፅሓፊ ማለት እዩ። ዝኾነ ቆፀራ ክትፅሕፈሉ ትኽእል ዝኾነ ማለት እዩ። ኣኼንዳ ንብሎ እቲ ቴሌፎንና ዘሎ ቆፀራ ትፅሕፈሉ ኩሉ ነገር ማለት እዩ። Schrijf jij een agenda? Ja, ik schrijf de afspraak in mijn agenda. Afspraak ማለት ቆፀራ እዩ። Schrijf ማለት ከዓ ምፅሓፍ እዩ። Dus ja, ik፣ ኣነ ማለት፣ ik schrijf de afspraak in mijn ማለት ናተይ ማለት እዩ። Mijn ናተይ፣ in mijn agenda ትብል ማለት እዩ። እወ፣ ፅሕፍ እየ ኣብቲ ናተይ ኣጀንዳ ማለት እዩ። ኣብቲ ናተይ ኣጀንዳ dus ትብል ማለት እዩ። ንቐፅል በሉ ኣሕዋተይ። 11 እምበኣር፣ 11 ንርአ። 11። Heb je tijd? Tijd ማለት እዩ። Tijd ግዜ፣ ግዜ ማለት እዩ። Tijd። Heb je tijd? ግዜስ ኣለካ ድዩ ማለት እዩ። ግዜሲ ኣለካ ድዩ? Ja, ik heb tijd van፣ ካብ መዓስ ማለት፣ ካብ ማለት እዩ። Van 3 tot 4 uur ይብላ ኣሎ። ካብ ሰዓት 3 ክሳብ ሰዓት 4 ግዜ ኣለኒ ማለት እዩ። Ja, ik heb tijd van 3 uur, 3 tot 4 uur ማለት እዩ። እወ፣ ካብ 3 ክሳብ 4 ሰዓት ኣለኒ ማለት እዩ። Dus 12፣ klant፣ ዓሚል ማለት እዩ። Klant ዓማዊል ማለት እዩ። Klant ማለት ዓማዊል ማለት እዩ። Werk jij met een klant? ምስ ዓማዊልካሲ ትሰርሕ ዲኻ ማለት እዩ። Nee, vandaag niet. ሎሚ ኣይሰርሕን እየ ማለት እዩ። Nee, vandaag ሎሚ ማለት እዩ። Vandaag niet. Dus we gaan 13፣ product፣ ፍርያት እዩ እዚ። Product ማለት ፍርያት እዩ። Dus product ማለት ተፍርዮ ነገር፣ ዝኾነ ተፍርዮ ነገር። ናትካ ፕሮጀክት ዝበሃል፣ ንሱ ናትካ ፕሮጀክት፣ ፕሮጀክት ይበሃል። Heb jij een product? ፍርያት ኣለካ ድዩ ማለት እዩ። Heb jij een product? Ja, ik heb een nieuw product gekocht. ኦ፣ እወ፣ ሓድሽ ፍርያት ገዚአ እዩ ዘሎ ሕጂ። Ja, ik heb een nieuw product gekocht. ኦኬ፣ ይኹነሉ ደሓን። Ja, dus heb jij een product? ፍርያት ኣለካ ድዩ ማለት እዩ። Ja, ik heb een nieuw product gekocht. ሓደ ኒው ነገር ገዚአ ኣለኹ ማለት እዩ። ኒው ፍርያት ገዚአ ኣለኹ ማለት እዩ። 14፣ bestellen። Bestellen ማለት ምእዛዝ እዩ። ምእዛዝ ማለት እዩ። ትእዛዝ ገይረ ኣለኹ፣ ምእዛዝ ማለት እዩ። Bestellen ምእዛዝ እዩ። ንኣብነት ክዳን ገዚእኻ፣ ክዳን ካብ ኦንላይን ትገዝኦ፣ ካብ ቲሞ ኦፍ ኣሊባባ ትገዝኦ፣ እንታይ ይበሃል እሱ ሕጂ? Bestellen ገዚእካ ኣለኻ ማለት እዩ። Maak jij een bestelling? ንስኻሲ bestellen ትገብር ዲኻ ማለት እዩ። ትእዝዝ ዲኻ ማለት እዩ። Maak jij een bestelling? Ja, ik maak een bestelling online. እወ፣ ብኢንተርነት ትእዛዝ እገብር ኣለኹ ወይ እገብር እየ ማለት እዩ። ይእዝዝ እየ ማለት እዩ። Ik maak een bestelling online. እወ፣ ንብረት ኦንላይን ይገዝእ እየ ማለት እዩ። ሓፂሩ። 15፣ leveren። ምብጻሕ እዩ። እዚ ከዓኒ leveren ማለት ምብጻሕ እዩ። ስለዚ komt de levering vandaag? እቶም ዘብጽሑሲ፣ እቶም መብጻሕቲ ሎምስ መጺኦም ድዮም ማለት እዩ፣ ወይ ክመጹ ድዮም? Komt de levering vandaag? እቶም መብጻሕቲ ሎሚ ድዮም ዝመጹ ማለት እዩ። Nee, de levering komt morgen. ኣይፋልን፣ ሎሚ ኣይኮኑን። Nee ማለት ኣይፋል እዩ፣ ኣይኮነን ማለት እዩ። Ja ኸዓ እወ ማለት እዩ። ሕጂ ኣብዚኣ 15፣ nee, de levering komt morgen. Morgen ጽባሕ እዩ። Vandaag ከዓ ሎሚ እዩ። ስለዚ ተሓታታይ እንታይ እዩ ዝብል ዘሎ? Komt de levering vandaag? እቶም ዘብጽሑ ሎሚ ድዮም ክመጹ ይብል ኣሎ። እቲ ዝጸንሐ ሰብ ድዩ ሓዊ ድዩ ከዓ? Nee, de levering komt morgen. እቶም ዘብጽሑ ጽባሕ እዮም ዝመጹ ይብል ኣሎ ማለት እዩ። Dus እዚ ብዛዕባ bestellen፣ product፣ tijd፣ ግዜ እዩ ኢና ክንመሃር ጸኒሕና። በሉ ንቐጽል ኣሕዋተይ። 16 እምበኣር afspraak እዩ ዘሎ። Heb jij een afspraak? ቆጸራ ኣለካ ድዩ ማለት እዩ። Afspraak ቆጸራ ማለት እዩ። Heb jij een afspraak? ቆጸራ ኣለካ ድዩ? Nee, ik heb een afspraak met de dokter. Sorry. Ja, ik heb een afspraak met de dokter. እወ፣ afspraak met dokter ኣለኒ ማለት እዩ። Heb jij een afspraak? Ja, ik heb een afspraak met de dokter. እወ፣ ምስ ሓኪም ናተይ ቆጸራ ኣለኒ ማለት። Dokter ሓኪም እዩ። Afspraak ቆጸራ እዩ። ስለዚ እወ፣ ቆጸራ ኣለኒ ምስ ናተይ ሓኪም ማለት እዩ። 17፣ taal። Taal ማለት ቋንቋ ማለት እዩ። Leer jij een taal? Ja, toch? Wij leren nog een taal. Leer jij een taal? Ja, ik leer Nederlands. ቋንቋስ ትመሃር ኣለኻ ዲኻ? ሓደ ቋንቋስ ትመሃር ኣለኻ ዲኻ? Ja, ik leer Nederlands. እወ፣ ኔዘርላንድ ይመሃር ኣለኹ ትብል ኣለኻ ማለት እዩ። 18፣ 18 ማለት 18 ማለት እዩ። Boekwinkel። Boekwinkel ማለት መጽሓፍቲ፣ ድኳን ናይ መጽሓፍቲ ማለት እዩ። ድኳን መጽሓፍቲ፣ ናይ መጽሓፍቲ ድኳን ማለት እዩ። ኣብዚ ኢሮጳ ከምኡ ኣሎ ማለት እዩ። መጽሓፍቲ ናይ ባዕሉ ድኳውንቲ ኣለዎ፣ ገሊኡ ከዓ የብሉን፣ ሕውስዋስ ማለት እዩ። ስለዚ ga jij naar de boekwinkel? ቪንከል ማለት ድኳን እዩ። ቡክ ማለት ከዓኒ መጽሓፍ እዩ። Dus ga jij naar de boekwinkel? Ga jij naar de boekwinkel? Nee, ik bestel een boek online. Bestel, እቲኣ bestel ዘላ ምእዛዝ እዩ። Dus nee, ik ኣነ bestel online, bestel ምእዛዝ ማለት እዩ። Ik bestel een boek online. ኣነስ ኦንላይን እየ መጽሓፍ ዝእዝዝ ይብል ኣሎ ማለት እዩ። Nee, ik bestel een boek online. ብእግረይ ኣይኮንኩን ናብቲ ድኳን ዝኸይድ ማለት እዩ። 19. Een bibliotheek. ቤት መጽናዕቲ ማለት እዩ። Bibliotheek ማለት ተጽንዓሉ ክፍሊ ኣብ ቤት ትምህርትታት ዘሎ ማለት እዩ። ወይ ኣብዚ ዓዲ ከዓ ብነፍሲ ወከፍ ገጠር ከተማን ዘሎ ማለት እዩ። መጽንዒ ብሓጺሩ ቤት መጽናዕቲ እዩ። Bibliotheek ይበሃል። Ga jij naar de bibliotheek? Ja, ክትከይድ ዲኻ ናብቲ bibliotheek ይብለኒ ኣሎ ማለት እዩ። Ja, ik ga naar de bibliotheek. እወ ኣነ ክኸይድ እየ ማለት እዩ። Ja, ik ga naar de bibliotheek ትብል ማለት እዩ። 20 እምበኣር film. ፊልሚ ፊልሚ እዩ ትፈልጥዎ ኢኹም። ፊልሚ ኢና ንብሎ ንሕና እውን። Film. Kijk jij een film? ሓንቲ ፊልምስ ትርኢ ዲኻ? ዝኾነ ዓይነት ፊልም ማለት እዩ። Kijk jij een film? Ja, ik kijk een film vanavond. ሎሚ ምሸት ማለት እዩ። Vanavond. ሎሚ ምሸት። Ja, ik kijk een film vanavond. እወ ኣነ ክርኢ እየ ሎሚ ምሸት ማለት እዩ። Vanavond. ንቐጽል። Theater. ቲያትር ማለት መዘናግዒ፣ ኣክተራት መጺኦም ዘዘናግዑኻ ከም በዓል ስዝኒኖ፣ ማይናስ ገለ መጺኦም ዘዘናግዑኻ ቦታ ቲያትር ይበሃል። ከም ሲኔማ ኣስመራ ወይ ሲኔማ ሮማ እሱ። ሲኔማ ሮማ ዝበሃል፣ ሲኔማ ሮማ ገለ ዝበሃል ከምኡ ማለት እዩ። እሱ ቲያትር ይበሃል። Dus ga jij naar de theater? Nee, ik ga niet naar het theater. Nee, ኣነ ኣይከይድን እየ ናብቲ መዘናግዒ ቦታ ማለት እዩ። Ga jij naar het theater? Nee, ik ga niet naar het theater ትብል ማለት እዩ። Ja, of ja, ik ga naar het theater ook ክትብል ትኽእል ኢኻ ማለት እዩ። 22 እምበኣር ኮንሰርት። ኮንሰርት ከዓኒ ከም በዓል ሽላን፣ ዳዊት ሽላን ኣብ ሆላንድ ማለት እዩ። ዳዊት ሽላን መጺኡ ኣሎ መስለኒ። ከም በዓል ንሱ ክመጹ ከለዉ ከዓ ኮንሰርት ይበሃል። ከጻውቱኻ ከለዉ ማለት እዩ። Dus ga jij naar een concert? ክትከይድ ዲኻ ናብ een concert፣ ናብ ምጽዋት ማለት እዩ። Ja, ik ga naar een concert naar ዳዊት ሽላን ኮንሰርት ክትብል ትኽእል ኢኻ። Ja, ik ga naar ዳዊት ሽላን ኮንሰርት ክትብል ትኽእል ማለት እዩ። Ja, ik ga naar een concert. 23 እምበኣር ስፖርት። ስፖርት ከዓኒ ስፖርት እዩ ብኣና እውን ምዝንጋዕ ወይ ምጽዋት ማለት እዩ። ስፖርት ማለት በብዓይነቶም ኩሎም ዓይነት ስፖርት ስፖርት እዮም ዝበሃሉ። Doe jij een sport? ስፖርት ሲ ትገብር ዲኻ ማለት እዩ። Doe jij een sport? Doe jij aan sport? Ja, ik doe een voetbal. ኩዕሾ መቸም ኩሉ ሰብ እዩ ዝጻወትን ዝርእን። Ja, ik doe aan voetbal. እወ ኩዕሾ ይጻወት እየ ማለት እዩ። 24 እምበኣር ትሬኒንግ። ትሬኒንግ ከዓኒ ስልጠና ማለት እዩ። ምስልጣን ማለት እዩ። Ga jij naar de training? ኩዕሾ ንኣብነት ትጻወት እንተኾንካ ትሬኒንግ ክትገብር ኣለካ መዓልታዊ ባይና፣ መዓልታዊ ማለት እዩ። Dus ga jij naar de training? Nee, de training is morgen. ሎሚ ኣይከይድን እየ፣ ጽባሕ ግን ክኸይድ እየ። De training is morgen ይብላ ኣሎ። Nee, De training is morgen። እቲ ትሬንሲ ጽባሕ እዩ ማለት እዩ። እቲ ምልምማድሲ ጽባሕ እዩ፣ ሎሚ ኣይኮነን ማለት እዩ። 25, zwemmen። ምሕምባስ ማለት እዩ እዚ። Zwemmen። Ga jij zwemmen? Ga jij zwemmen? ክትሕምብስ ትኸይድ ዲኻ? Nee, ik ga zwemmen in het zwembad። Zwembad is ኣብ ገዛኻ ዘሎ፣ እቶም ሃብታማት ዘለዎም ማለት እዩ። ኣብ ገዛኻ። Dus zwembad። Ga jij zwemmen? Nee, ik ga zwemmen. Ja, ik ga zwemmen in het zwembad። Zwembad ድማ ኣብዚ ክስታይ ክኸውን ይኽእል፣ ኣብዚ ገዛውቲ ዘሎ ማለት እዩ። ወይ ድማ ስፔሻል ብከፊልካ ዝእተሎ ዓብዪ ማለት እዩ። Wandelen። Wandelen። Ga jij zwemmen? ሸናዕ ምባል። Ik ga zwemmen in het ብእግሪ ምጓዓዝ ማለት እዩ። ግን ከዓ ሸናዕ ወይ ኣብ ገዛኻ ወይ ድማ እቲ ናይ ገንዘብ ከይድካ ከይተሃወኽካ። Ga jij wandelen? ትሕምብስ ማለት እዩ። ሸናዕ ክትብል ክትከይድ ዲኻ? Ja, ik ga wandelen in het park። ኣብቲ መናፈሻ ኣብኡ ከይደ ሸናዕ ክብል እየ ማለት እዩ። Ja, ik ga wandelen in het park። 27, fietsen። Fietsen ድማ ብሽግለታ ምኻድ እዩ። Ga jij fietsen? Nee, ik blijf thuis vandaag። Ik blijf thuis vandaag ትብል ማለት እዩ። Ga jij fietsen? Nee, ik blijf thuis vandaag። 28, autorijden። Rijd jij auto? መኪና ትዝውር ዲኻ ማለት እዩ። Autorijden መኪና ምዝዋር ማለት እዩ። Rijden። Rijd jij auto? Ja, ik rijd naar werk። እወ፣ ናብ ስራሐይ ይኸደላ እየ፣ መኪና ሒዘ ይኸይድ እየ ማለት እዩ። Ja, ik rijd naar werk። 29, tuin። Tuin ማለት እዩ። Werk jij in de tuin? Ja, ik werk in de tuin van het huis። Tuin ማለት ጀርዲን ወይ ኣፍ ደገ ኣብ ገዛኻ ማለት እዩ። ገበላ፣ ኖ፣ ገበላ ኣይኮነን፣ ዴምበ ማለት እዩ። Tuin ከም ዴምበ ሕሰብዎ ማለት እዩ። ኣብ ኣፍ ገዛኻ ዝጸንሕ ማለት እዩ tuin። Dus werk jij in de tuin? ኣብ ኣፍ ገዛኻ ትሰርሕ ዲኻ? Ja, ik werk in de tuin van het huis። ኣብቲ ናተይ ገዛ እሰርሐ ማለት እዩ። 30, bloem፣ ዕምባባታት ማለት እዩ። Zie jij een bloem? ዕምባባስ ትርኢ ኣለኻ ዲኻ? Ja, er is mooi bloemen in de tuin። ኣብቲ ገበላ፣ ኣብቲ ዴምበ ኣዝያ ጽቡቕ ዕምባባ እርኢ ኣለኹ ማለት እዩ። Mooi ማለት ጽቡቕ፣ bloem ከዓ ዕምባባ እዩ። In de tuin ማለት ከዓ እቲ ኣፍ ገዛኻ ማለት እዩ። ኣፍ ገዛኻ ጀርዲን ትገብረሉ ንእሽተይ ማለት እዩ። ዕምባባታት ትዘርኣሉ ማለት እዩ። Dus er is een mooi bloem in de tuin ትብል ማለት እዩ። ንቐጽል በሉ ኣሕዋት። 31, boom። Zie je de boom? Boom ማለት ገረብ እዩ። Zie je de boom? Ja፣ ትሪኣ ኣለኻ ዲኻ እቲ ገረብ ማለት። Zie je de boom? Ja, de boom is groot en groen። እወ፣ ይሪኦ ኣለኹ። እቲ ገረብ ድማ ዓብዩ እንዳን ልሙዕ እዩ ድማ ይብል ኣሎ። Ja, de boom is groot en፣ en ማለት መወሰኽታ እዩ። En groen። 32, straatlamp፣ ናይ ጎደና ልቺ ማለት እዩ፣ መብራህቲ። Is de straatlamp aan? Straatlamp ሲ ተወሊዑ ኣሎ ድዩ? ናይ ጎደና መብራህቲ ተወሊዑ ኣሎ ድዩ ማለት እዩ። Is de straatlamp aan? Aan ማለት ከዓ ምውላዕ እዩ። Uit ከዓ ምጥፋእ እዩ። Ja, de straatlamp is aan። እወ፣ እቲ ናይ ጎደና መብራህቲ ተወሊዑ ኣሎ ይብል ኣሎ ማለት እዩ። Ja, de straatlamp is aan ትብል ማለት እዩ። Nee እንድሕር ኢልካ ከዓ nee, de straatlamp is uit ከዓ ክትብል ትኽእል ማለት እዩ። Dus ንቐጽል በሉ። 33. Stoep. Loop jij op de stoep? Ja, ik loop op de stoep. ስቱፕ ማለት ጎደና እዩ። ኣብ ናይ መንገዲ፣ ኣብ ጎደና ዘሎ ናይ ሰባት መኸዲ ማለት እዩ። ስቱፕ ይበሃል። Loop jij op de stoep? Ja, እወ፣ ik loop op de stoep ትብል ማለት እዩ። እወ፣ ኣነ ኣብቲ ልዕሊ ናይ ሰባት መንገዲ እኸይድ እየ ማለት እዩ። 34. Parkeerplaats. Parkeerplaats ማለት መዕረፊ መካይን እዩ። መዐሸጊ መካይን፣ መዐሸጊ መካይን። Is de parkeerplaats vol? እቲ መዐሸጊ መካይን መሊኡ ድዩ ማለት እዩ። Is de parkeerplaats vol? Nee, er is nog een plek. Dus wat is nou de verschil is? Vol ይብል ኣሎ ኣብቲ። Nee, het is nog niet vol ይብል የለን ማለት እዩ። ኣይመልእን ኣሎ ይብል የለን። እንታይ ደኣ እዩ ዘሎ? ብኣንጻሩ ማለት ብኻልእ ዓይነት zin ማለት። Nee, er is nog plek. እንታይ ይብል ኣሎ? Nee, ኣይመልአን ይብል ኣሎ። Er is nog plek. ግና እንታይ ይብል ኣሎ? ቦታ ግን፣ ቦታ ኣሎ እዩ ዝብል ዘሎ። Nee, ቦታ ኣሎ ይብል ኣሎ ማለት እዩ። Is de parkeerplaats vol? Nee, ቦታ ኣሎ ማለት እዩ። Er is nog een plek ትብል ማለት እዩ። 35. Brug. Brug ማለት ቢንቶ ማለት እዩ። Bergen እንተኾይኑ ጎቦታት እዩ። Brug እንተኾይኑ ከዓ ቢንቶታት ማለት እዩ። Brug ከዓ ቢንቶ እዩ። Loop jij over de brug? Over ከዓ ብላዕሊ ማለት እዩ። Loop jij over de brug? Ja, ik loop over de brug. እንታይ እዩ ዝብል ዘሎ? Loop jij over de brug እንድሕር ኢሉ ብልዕሊ እቲ brug ዶ ትኸይድ ኣለኻ ማለት እዩ። Loop jij over de brug? ልዕሊ እቲ ቢንቶ ትኸይድ ኣለኻ ኢልዎ። Ja, ik loop over de brug. እወ ብልዕሊ እቲ ቢንቶ እሰግር ኣለኹ፣ ይኸይድ ኣለኹ ማለት እዩ። Dus ንቐጽል ኣሕዋት። 36. Station. Ga jij naar het station? ናብ ስቴሽን ማለት መደበር ናይ ባቡራት እዩ እዚ። Ga jij naar het station? ናብ ናይ ባቡራት መደበር ክትከይድ ዲኻ? Ga jij naar het station? Ja, ik ga naar het station. እወ ክኸይድ እየ ማለት እዩ። Ja, ik ga naar het station. 37. Luchthaven. Ga jij naar de luchthaven? ናብ luchthaven ማለት መዓርፎ ነፈርቲ ማለት እዩ። መዓርፎ ነፈርቲ። Ga jij naar de luchthaven? ናብ መዓርፎ ነፈርቲ ክትከይድ ዲኻ? Nee, ik vlieg vandaag niet. Nee, ሎሚ ኣይገይሽን እየ ማለት እዩ። Ik vlieg, vlieg ማለት ምንፋር እዩ። Ik vlieg vandaag niet. ሎምስ ኣይነፍርን እየ ማለት እዩ። Nee, ik vlieg vandaag niet. 38. Vliegtuig. ነፋሪት ማለት እዩ። Ga jij met het vliegtuig? ምስ ነፋሪት ዲኻ ክትከይድ ማለት እዩ። ወይ ብነፋሪት ዲኻ ክትከይድ ማለት እዩ። Nee, ik neem de trein. ብትሬን እየ ክኸይድ ማለት እዩ። ብነፋሪት ዘይኮንኩስ ብትሬን እየ ክኸይድ ማለት እዩ። Nee, ik neem de trein. Of nee, ik neem de bus ook ክትብል ትኽእል ኢኻ። Nee, ik neem de bus. Dus 39. Boot. ጃልባ ማለት እዩ። Ga jij met de boot? Ja, ምስ ጃልባ ዲኻ ክትከይድ ማለት እዩ። ብጃልባ ዲኻ ክትከይድ? Ga jij met de boot? Ja, ik ga met de boot over het water. እወ፣ ብጃልባ እየ ክኸይድ ኣብ ልዕሊ እቲ ማይ እዩ ዝብል ዘሎ ሕጂ። Ja, ik ga met de boot over het water. Over het water እንተኾይኑ ኣብ ልዕሊ ማይ ማለት እዩ። Dus ik ga met de boot over het water ትብል ማለት እዩ። 40. Fietsbad. Fietsbad ድማኒ መጓዓዚ ሳይክል ማለት እዩ። መንገዲ ሳይክል ማለት እዩ። Is de fietsbad lek? Fietsbad, band ከዓኒ፣ እዚ ከዓ እንታይ ማለት እዩ? Fietsbad ናይ ሳይክል መንገዲ። Fietsband እንድሕር ኮይኑ ከዓኒ ጎማ እግሪ ማለት እዩ። ጎማ ብሽግለታ። Is de fietsbad lek? ነፊሱ ድዩ ማለት እዩ። Lek ምንፋስ እዩ። ልሒኹ ማለት እዩ። Lek. Is de fietsbad lek ትብል። እታ ጎማ ሽግለታኻ ነፊሳ ድያ በል ማለት እዩ። Nee, nee, de fietsbad is goed. ኣይነፈሰን፣ ጽቡቕ ኣሎ ማለት እዩ። ንቐጽል በሉ። 41 እምበኣር፣ 41 ማለት እዩ። 41 እምበኣር፣ regen. Regent het? ኣብ ደገስ ማይ ይሃርም ኣሎ ድዩ? Regent het? Ja, het regent een beetje buiten. Een beetje ማለት ቁሩብ ማለት እዩ። En buiten ከዓ ብግዳም እዩ። Ja, het regent een beetje buiten. ቁሩብ ኣብ ደገ ማለት እዩ። Dus እወ ይሃርም ኣሎ ቁሩብ ኣብ ደገ። 42. Sneeuw በረድ ማለት እዩ። Sneeuw. Sneeuwt het? ይበርድ ኣሎ ድዩ? Nee, het sneeuwt niet vandaag. ሎሚ ይበርድ የለን ማለት እዩ። Nee, het sneeuwt niet vandaag. 43 እምበኣር፣ zon ጸሓይ ማለት እዩ። Schijnt de zon? De zon, schijnt de zon ማለት እዩ። ጸሓይሲ በሪቓ ኣላ ድያ? Ja, de zon schijnt fel. ቁሩብ ማለት እዩ። De zon schijnt fel. 44. Maand ኣዋርሕ ማለት እዩ። Maand ከዓ ወርሒ ማለት እዩ። Welke maand is het? ኣየናይ ወርሒ እዩ ዘለናዮ? Het is ትብል ሽዑ። Het is december. Of het is januari, februari, het is maart ክትብል ትኽእል ማለት እዩ። Of juli, juni, augustus ከም ድሌትካ ማለት እዩ። ኣበይ ኣለኻ እዩ ዝገልጾ። Welke maand is het እንድሕር ኢሉካ፣ እዚ ወርሒ እዚ ኣየናይ እዩ? ኣብቲ ዘለኻዮ ድማ het is ኢልካ እቲ ዘለኻዮ ወርሒ ትገልጽ ማለት እዩ። 45. Dag መዓልቲ ማለት እዩ። Welke dag is het vandaag? Vandaag እንታይ መዓልቲ እዩ ሎሚ ማለት እዩ። Welke ማለት ኣየናይ ማለት እዩ። Welke dag is het vandaag? Vandaag is zaterdag ትብል ድማ ማለት እዩ። Vandaag is zaterdag. እንታይ ክትገብሩ ኣለኩም ከዓ፣ ደው እንዳበልኩም ባዕልኹም ከዓ ብኣፍኩም ኣድምፅዎ። ብኣፍኩም እንዳድመፅኩም ተምሃሩ። ደው እንዳበልኩም ብኣፍኩም እንዳድመፅኩም እንደገና ንዓይ ከዓ ትሰምዑኒ ከመይ ይብል ኣሎ ኢልኩም። እንድሕር ኣነ እውን ክጋገ ይኽእል እየ፣ ግን ብብዝሒቱ ኣይጋገን እየ ማለት እዩ። ንዓኹም ከዓኒ ክህበኩም እየ እቲ ዘለኒ እቲ ዓቕመይ። ምሸት ምሸት መፅአ ክምህር ክጅምር እየ ማለት እዩ። Welke dag is het vandaag ተይሉካ፣ vandaag is zaterdag. Vandaag is zondag. Vandaag is maandag. Vandaag is dinsdag. Vandaag is woensdag እንዳበልካ ከከም መዓልቱ ክትዛረበሎም ትኽእል ኢኻ ማለት እዩ። ንቐጽል በሉ ኣሕዋት። 46 እምበኣር uren. Hoe laat is het? ሰዓት ማለት እዩ። Uur ሰዓት እዩ። Hoe laat is het? ሰዓት ክንደይ ኮይኑ ኣሎ ማለት እዩ። Hoe laat is het? ሰዓት ክንደይ እዩ ዘሎ ማለት እዩ። Het is 3 uur in het middag. ፍርቂ መዓልቲ ማለት እዩ። In het middag. Middag ማለት ፍርቂ መዓልቲ እዩ። Dus het is 3 uur in het middag ማለት ሰዓት 3 ድሕሪ ቀትሪ፣ ድሕሪ ንግሆ ማለት እዩ ንብሎ ንሕና። ድሕሪ ንግሆ ማለት እዩ። Dus ሰዓት 3 ድሕሪ ቀትሪ፣ in het middag እዩ። ስለዚ ሰዓት 3 ኣብ ቀትሪ ማለት እዩ። Het is 3 uur in de middag, in de middag. Ja, 3 uur in de middag. Dus 47 minuut. Minuten ከዓኒ ደቃይቕ እዩ። ደቃይቕ። Hoeveel minuten het duurt 10 minuut? Hoeveel minuten het duurt 10 minuut? ክንደይ ደቃይቕ እዩ? 10 ደቃይቕ እዩ ዝኸውን። ክንደይ እዩ ዝኸውን ማለት እዩ። Het duurt 10 minuut ትብል ማለት እዩ። 48 seconden. Hoeveel seconden het duurt 15 seconden? ሰከንድ ከዓ ሰከንድ ማለት እዩ። ካልኢት ማለት እዩ። Hoeveel seconden het duurt 15 seconden? 15 seconden. 49. Koffer. Koffer. Heb jij een koffer? Koffer ማለት ሳንጣ መገሺ እዩ። Heb jij een koffer? Ja, ik heb een koffer voor de reis. Ja, ik heb een koffer voor de reis. መገሻ ማለት እዩ፣ reis። ንኽገሸሉ ሲ መገሺ ኣለኒ ማለት እዩ። 50 እምበኣር ናይ መወዳእታ paspoort. Heb jij een paspoort? Ja, ik heb een paspoort bij mij ማለት እዩ። ምሳይ ኣሎ ኒ ፓስፖርት ትብል ማለት እዩ። Heb jij een paspoort? Ja, ik heb een paspoort bij mij. እወ፣ ምሳይ ፓስፖርት ኣለኒ። እምበኣር ሕቶታት ካልዋ ብድሕሪት ኣይትረስዕዎን ኢኹም። ሼር፣ ሳብስክራይብ፣ ላይክ ድማ ኣይትረስዑ ኢኹም። እምበኣር ንሎሚ ዝበልክወን እዚአን እየን ነይረን። ነተን ሕቶታት መሊስኩም ሼር፣ ሳብስክራይብ፣ ላይክ፣ ኮሜንት ገርኩም። ብሩኽ ምሸት። ፊልም ረኣዩ፣ ኮፊ ስተዩ፣ ሻሂ ስተዩ ድማ ክብለኩም። ሰሰናዩ፣ ሰናይ ድቃስ ድማ እግበረልና ንኹልና።